ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ እናበልኩ ናብቲ ዛንታ ከብለኩም ሰናይ ምክትታል። መቸም ኣብ ዝኾነ ናይ ህይወት ኣጋጣሚ ምስ ብዙሓት ሰባት ንራኸብ ኢና። ምስ ብዙሓት ሰባት ንፋለጥ፣ ምስ ብዙሓት ንሰርሕ፣ ምስ ብዙሓት ከዓ ንቀራረብ። እዚ ነገር መሪጽና ንገብሮ ነገር ዘይኮነስ ናይ ግድን ኣብ ህይወትና ዘጋጥም ነገር እዩ። ኩሉ ሰብ ነናይ ባዕሉ ዝኾነ ባህርያትን ጸባያትን ኣለዎ። ገሊኡ ሰብኣውነት ዝተላበሰ፣ ንሰባት ከም ነብሱ ዘኽብር፣ ሓላይ፣ ኣብኡ ክበጽሕ ዘይደልዮ፣ ናብ ካሊእ ዘይምነ ሰብ ኣሎ። ገሊኡ ኸኣ ኣሎ ብዛዕባ ሰብ ምንም ዘይመስሎ፣ ንዓርሱን ንነብሱን ጥራሕ ዝሓስብ፣ ንባዕሉ ንኽምችዎ ናይ ብዙሓት ህይወት ዘበላሹ፣ ንናይ ብዙሓት ሰባት መጉዳእቲ ምኽንያት ዝኸውን ብዙሕ ሰብ ኣሎ። ከምዚ ዓይነት ሰብ ከዓ መብዛሕትኡ ግዘ ካብ ሰቡ እንዳተገለለ፣ ብደቂ ሰባት እናተጸልአ፣ ካብ ዝፈትውዎን ዝቐርብዎን እናረሓቐ ይነብር እሞ ኣብ ዝኾነ ሰዓት ዝኾነ ዓይነት ጸገም እንተጋጥሞ ኣብ ጎኑ ኮይኑ ዝሕግዞ ሰብ ኣይረክብን። ፍትዋት ተኸታተልቲ ናይ ማኪ ሚድያ፣ ቅድሚ ናብቲ ናይ ሎማዓንቲ ዛንታ ምእታወይ ሓደ ምርቓ ክምርቐኩም ኣሜን በሉ። ካብ ንነብሱ ጥራሕ ዝሓስብ፣ ካብ ናይ ሰብ መጉዳእቲ ዝምነ፣ ካብ ብኹሉ ሰብ ዝጽላእ ሰብ ይምሓርኩም እንዳበልኩ ሓደራ ከምኡ ዓይነት ሰብ ከይትኾኑ። እዚኣ ናይ ሎማዓንቲ ምርቓን ምኽረይን እያ። ሕዚ ናብ ናይ ሎማዓንቲ ዛንታ ከስግረኩም። ካብዛ ዛንታ ብዙሕ ነገር ከም እትመሃሩ ኣይጠራጠርን። ተስፋ፣ እምነት፣ ይቕሬታ፣ ኮታስ ብዙሕ ነገር ክትረኽቡላ ትኽእሉ ኢኹም እሞ ንኽተዳምጽዋ ክዕድመኩም። ሄለን እያ ትበሃል። ካብ ብዙሓት ደቂ ሔዋን ፍልይ ዝበለት እያ። ብኹሉ ነገራ ደስ እትብል፣ ማንም ሰብ ንኽቐርባ ዝደልያ እያ። ብርግጽ ኣብ ጽባቐ ክንድዚ ዝበሃል ወይ ከዓ ብጣዕሚ ጽብቕቲ ዋላ እኳ እንተዘይተባህለት፣ ግን ከዓ ዝነበራ ባህርያትን ጸባይን ኩሉ ሰብ ንኽቐርባ ይደሊ። ሄለን ከምተን ካልኦት ደቂ ኣንስትዮ ኣይኮነትን። ካብ ዝኾነ ሕማቕ ነገር ብጣዕሚ እያ ቁጥብቲ። ንነብሳ ኣብ ዝኾነ ሕማቕ ቦታ ኣይትረኽባን። ኣብ ልዕሊ ደቂ ሰባት ምንም ሕማቕ ነገር ክበጽሕ ኣይትደልን። ወለዳ ብኣኣ ኩሉ ግዜ ሕጉሳት እዮም ነይሮም። ካብ ፍቓዶምን ሓሳቦምን ወፂኣ ኣይትፈልጥን። ንኹሉ ዝበልዎ ሓሳብ ብኣወንታ እያ ትቕበል። ሄለን ኣብ ስራሓን ኣብ ትምህርታን ብጣዕሚ እያ ፈጣን። ኣሻብ ንኹሉ ተርክበሉ ንብዙሕ እዩ ዝገርሞ። ኣብ ገዝኦም ንሳ በይና ጓል ኣንስተይቲ ስለ ዝኾነት ኩሉ ስራሕ ናብኣ እዩ ነይሩ። ግና ስራሕ ውዒላ ኣሻብ ተጽንዕ ንብዙሓት ይገርሞም። እዚ ዘስተውዕልሉ ግን ኣብ ናይ መወዳእታ ዓመት ናይ ትምህርቲ ቀዳመይቲ ወፂኣ ተሸሊማ እንትትመጽእ እዩ። ዝበዝሕ ግዜ ዕውቲ እያ። ግነት ኣይኮነን፣ ኣመና ዕውቲ እያ። ፈጣሪ ግዲ ልባ ርእዩ፣ ለውሃታ ተዓዚቡ፣ ኩሉ ነገር ብጽቡቕ እዩ ይሳኸዐላ። ብዙሕ ትሓልም፣ ብዙሕ እውን ትዕወት። ሄለን ትምህርታ ኣብ 12 ክፍሊ በጺሓ ናብ ዩኒቨርሲቲ መሕለፊ ፈተና ምስ ወሰደት፣ ኣበያ ጌጋ ሰሪሓ ብዘይፍለጥ መንገዲ ነጥቢ ክመጸላ ኣይከኣለን። በዚ ነገር ብጣዕሚ እያ ተጎዲኣ። 12 ዓመት ሙሉእ ዝኸደትሉ ዝደኸመትሉ ብውሑዳት ናይ ፈተና መዓልቲ እንትበላሸዋ ስምዒታ ክትቆጻጸር ኣይከኣለትን። ዩኒቨርሲቲ ኣትያ ብጽቡቕ ነጥብን ብልዑል ደረጃን ተመሪቓ ጽቡቕ ስራሕ ሒዛ ህይወታን ህይወት ወለዳን ምቕያር ዓብዪ ሕልሚ ነይርዋ። ግና ኩሉ ከም ዝደለኻዮ ዘይኮነስ ከም ናይ ፈጣሪ ፍቓድ እዩ እሞ ሄለን ክትሓልፍ ኣይከኣለትን። ወለዳ ካብ ወለዶም ዝወረስዎ መሬት ጥራሕ እያ ነይራቶም። ምንም የብሎምን። ሄለን ኣብ ርእሲ ትምህርታ ጻዕርዓር እናበለት ተምጾ ገንዘብ ንሓደ ሓደ ወጻኢታት ይሕግዞም ነይሩ። ካብዚ ወጻኢ ግን ብርኩት ዝበሃል ኣታዊ፣ ምቹው ዝተባህለ ህይወት ኣይነበሮምን። ነዚ እያ ሄለን ትምህርታ ምስ ወደቐት ኣብዚሓ ዝሓዘነት፣ ልባ ዝተሰበረት። መቸም ኩሉ ግዘ ኣብ ሓዘን ኣይትነብርን እንዲኻ። ንዝተወሰነ ግዘ ኣመና ሓዚና፣ ዓርሳ ንዓርሳ ኣጸናኒዓ ስራሕ ምእላሽ ጀሚራ። ድሕሪ ብዙሕ ድኻም ናይ ምግቢ ሞያ ስለ ዝነበራ ኣብ ሓደ እንዳ ምግቢ ተቖጺራ ምስራሕ ጀመረት። ምግባ ኣብቲ ሆቴል እዩ። ክፍሊት ኣብዚ እቶ ዝበሃል ዋላ እኳ እንተዘይኮነ ግን ካብ ኮፍ ዝሓሸ ብምንባሩ እያ እትሰርሕ ነይራ። ኣብቲ ቦታ እንትትሰርሕ ምስቲ በዓል ዋና ቅርርብ ትጅምር። እዚ በዓል ዋና ናይቲ እንዳ ምግቢ ተመስገን እዩ ዝበሃል። ተመስገን ሓንቲ ዝነበረቶ ሃፍቲ እዛ እንዳ ምግቢ እያ ነይራ። ንሳ እውን ዝኾነ ሰዓት ብልቓሕ ኣትሒዝዋ ስለ ዝነበረ ካብ ልቓሕ ንኸውፅኣ ይፅዕር እዩ ነይሩ። ዘለቶ ሃፍቲ ንሳ እያ። ንሳ እንተዘይሃልያ ባዕሉ ዝውንኖ ነገር ኣይክህልዎን። ብዛዕባ እዚ ኩሉ ንሄለን ኣረዲእዋ እዩ። ሄለን እውን ዓማዊል ንምስሓብ ክትብል ዝተፈላለዩ ነገራት እንዳገበረት ነቶም ምግብታት ክተጥዕሞም ትፍትን። ንዝተወሰነ ግዘ እውን ሰብ ጽቡቕ ክኣቱ ይጅምር፣ ጽቡቕ ክሰርሑ ይጅምሩ፣ ግና ቀጻልነት ኣይነበሮን። ምኽንያቱ እውን ኣብ መንጎ ናይ ልቓሕ ግዜኡ ኣኺሉ እቲ እንዳ ምግቢ ስለ ዝወረስዎ እዩ። ኣብዚ እዋን እዚ እዮም ብዝበለጸ ምስ ሄለን ምቅርራብ ዝጀመሩ። ሄለን ኣብ ጎኑ ኮይና ተስፋ ከይቆርጽ ትሕግዞ ነበረት። ተመስገን እውን ኣብ እዋን ጸገሙ ካብ ጎኑ ንዘይተፈለየት ሄለን እናኽበራ ብጽቡቕ ዓይኒ እናረኣያ ይኸይድ። ሄለን ኩሉ ነገር ክሳኸዐላ ኣይከኣለን። ስራሕ ክትረክብ ኣይከኣለትን። ኣብዚ ሰዓት ግን በይና ኣይኮነትን ስራሕ ትደሊ ነይራ። ተመስገን እውን ንባዕሉ ስራሕ ይደሊ ነይሩ እዩ። ሄለን ንተመስገን ምስ ወለዳ ኣፋሊጣቶ ፈትዮሞ እዮም። ዝበጽሖ ነገር ምስ ሰምዑ እውን ሓዚኖምሉ፣ ሓዘኖም እውን ገሊጾምሉ እዮም። ተመስገን ብናይ ሄለን ልቦና ኣተሓሳስባን ብናይ ወለዳ ክብርን ብጣዕሚ እዩ ተገሪሙ። መዓልታዊ እዮም ዝራኸቡ። ከም ገለ ብኣካል ዋላ እኳ እንተዘይተራኸቡ፣ ብስልኪ ግን ንንውሕ ዝበለ ደቃይቕ የዕልሉ። ቀዲማ ሄለን እያ ስራሕ ረኺባ። በዚ ምኽንያት ከኣ ከም ድለዮም ክራኸቡ ኣይከኣሉን ነይሮም። ደሓርስ ንሱ እውን ስራሕ ረኺቡ ምስራሕ ምስ ጀመረ፣ እቲ ተለማሚዶም ስራሕ ውዒሎም ምሸታ ምሸት እንትራኸቡ ናፍቖቶም ይዋጹ። ካብ መዓልቲ ናብ መዓልቲ እናተቐራረቡ እንትኸዱ ዝነበሮም ርክብ ናይ ሕውነት ወይ ከዓ ናይ ምሕዝነት ዘይኮነስ ናይ ፍቕሪ ከም ዝኾነ ተገለጸሎም። በብወገኖም ይፋቐሩ ብምንባሮም ንፍቕራዊ ርክቦም ጽቡቕ ገበርዎ። ክልቲኦም ብሓደ ይጽዕሩ፣ ናብራ ንምስዓር ላዕልን ታሕትን ይብሉ። ሓደ መዓልቲ ከም ዝዕወቱ ኸዓ ናይ ክልቲኦም እምነት እዩ ነይሩ። ፍቕሮም ጋህዲ ገይሮም ብፍቕሪ ምቅርራብ ምስ ጀመሩ ንኣስታት 5 ወርሒ ጸንሑ። ድሕሪኡ ብዓቕሞም ዓጽቢ በቢሎም ቀለበት ስነ ስርዓት ገይሮም ቃል ኪዳን ኣሰሩ። ድሕሪ ቃል ኪዳን ምእሳሮም ብሓደ ንእሽተን ገዛ ተኻርዮም ንብረት ገዛዚኦም ሓዳሮም ወፂኦም ብፍቕሪ ምንባር ጀመሩ። መቸም ሓዳር ምስ ገበርካ ዘላ ናይ መጀመርታ ዓመት ንኹሉ ምቅርቲ እያ። እቲ ፍቕሪ ጎሊሁ ይረአ፣ ምትሕልላይ ይነግስ፣ ምክእኣል ይዓስል። ኮታስ ገዛ ብርሃን እዩ ዝዓስላ። ዋላ ምንም እንተዘይሃለወ ፍቕሪ ንኹሉ ይሽፍኖ እሞ ጽቡቕ ጥራሕ ይበዝሕ። ተመስገን ምስ ሄለን እውን ሓዳር ምስ ገበሩ ድሕሪ 1 ዓመት ውላድ ዝበሃል ነገር ናብ ህይወቶም መጸ። ድሕሪ 1 ዓመት ሄለን ብሰላም ወዲ ቆልዓ ወለደት እሞ ናብ ህይወቶም ሳልሳይ ኣካል ኣተወ። ብፍቕርን ሓልዮትን እውን ከዓ ወዶም ከዕብዩ ጀምሩ። ግን ንኹሉ ነገር ሙሉእ ኣይነበረን። መቸም ቆልዓ ብዙሕ ነገር እዩ ዘድልዮ። ካብ ዓብዪ ንላዕሊ ናይ ቆልዓ ወጻኢታት እዩ ዝበዝሕ። ብፍላይ እናዓበየ ብዝኸደ ቁጽሪ ዘድልዮ ነገር እንዳወሰኸ እዩ ዝኸይድ። በዚ ዝተለዓለ ከዓ ናይ ሄለንን ተመስገንን ጭንቀት ካብ መዓልቲ ናብ መዓልቲ ይውስኽ። ሄለን ብልዕሊኣ ክልተ ኣሕዋት ኣለውዋ። ንባዕሎም እውን ኣብ ጸገም ስለ ዘለዉ ኣይሕግዝዋን። ኣብዚ መንጎ እዚ እናሃለወት ሄለን ብሃንደበት ትሓምም። ሕማማ ቲቢ እያ ነይራ። ኣብ ግዜኣ ስለ ዝበጽሐታ ንኽፉእ ዋላ እንተዘይሃበታ ግን ከኣ ኣብ ሓዳራ ጽልዋ ምሕዳር ኣይተረፈን። ዶክተር ሙሉእ ሕክምና ገይሩ ናብ ጥዕና ምስ ተመለሰት ካብ ጾታዊ ርክብ ንኣስታት ሓደ ዓመት ንኽትርሕቕ ኣዘዛ። እዚ ነገር ንጥዕናኣ ስለ ዝኾነ ንዓኣ ምንም ኣይመሰላን። እንተ ተመስገን ግን ብዙሕ ደስ ኣይበሎን። ከም ገለ ተጸሚሙ ንኣስታት ሰለስተ ኣዋርሕ ብዘይ ጾታዊ ርክብ ጸኒሑ። ድሕሪኡ ግን ኣመና መሪርዎ፣ ሓዳር እውን ኣጽሊእዎ። ፍታሕ ከም ዝደሊ ድማ ንሄለን ገለጸላ። ሄለን ደጋጊማ ምኽንያቱ ዋላ እኳ እንተሓተተቶ እንተንሱ ግን ሓዳር ከም ዘጽልኦ ገሊጹ። ዝነበረ ንብረት ማዕረ ተማቒሉ ሓዳሮም በቲኖም ተፋትሑ። ሄለን ኩሉ ነገር ኣሜን ኢላ ናይ ምቕባል ባህርያት ስለ ዝነበራ ምስ ተመስገን ምስ ተፋትሐት እውን ህይወታ ከመይ ከም እትቕይር እዩ ሓሳባ ዝነበረ። ካብ ባንኪ ተለቂሓ ዝኾነ ስራሕ ከፈተት እሞ እናሰርሐት ልቕሓ ትመልስ፣ ህይወታ እውን ከዓ ተመዓራረየ። ኣብዚ ግዜ እዚ ወለዳ ዝነበረ መሬቶም ሸይጦም ንሰለስተ ደቆም ብማዕረ ይመቕልዎም። ሄለን ዝብጽሓ ምስ ተቐበለት ከይጣፈአት መሬት ገዚኣ ቀስ ብቐስ ትሰርሕ። ካብ መዓልቲ ናብ መዓልቲ ናብ ለውጢ እናገስገሰት ምስ ተመስገን ምስ ተፋትሐት ድሕሪ ሓደ ዓመት ናይ ባዕላ ገዛ ወኒና ስርሓ በግባቡ ትሰርሕ። ተመስገን ነዚ ለውጣ ምስ ረአየ ክምለስ ብምሕሳብ ሽማግለታት ሃይማኖት መራሕቲ እናሰደደ ይቕሬታ ይሓትት። ሄለን ናብ ልቡ ተመሊሱ እዩ ብምባል ንይቕሬትኡ ተቐቢላ ተመሊሶም ሓዳር ገበሩ እሞ ብጽቡቕ ምንባር ይጅምሩ። ተመስገን ከምቲ መጀመርታ ኣይነበረን። ይቕሬታ ሓቲቱ እንትምለስ ንባዕሉ ብተንኮሉ እዩ ነይሩ። በዓል ገዛ ኢሉ ናታ ንብረት ንምምቓል እዩ ሓሳቡ። በዚ ኸዓ ምስ ተመለሰ ሄለን ካብ ኩሉ ግዲ ሪሕቃ ነይራ ኮይናስ ቀልጢፋ እያ ዝጠነሰት። ኣብ ካልኣይ ውላድ ከዓ ብሰላም ጓል ኣንስተይቲ ተገላገለት። ኣብዚ ግዜ ጽቡቕ ህይወት ስለ ዝነበሮም ደቆም ንምዕባይ ጸገም ኣይነበሮምን። ብጽቡቕ ደቆም የዕብዩ። ድሕሪ ዝተወሰነ ዓመት ግን ተመስገን ዝተጠረየ ሃፍቲ ንምምቓል ፍትሕ ይደሊ እየ ክብል ጀመረ። ኣብዚ ግዜ ዘሎ ሃፍቲ እንትረአ ሄለን እቲ ገዛን እቲ ስራሕን ብስም ወላዲታ ጌራቶ ስለ ዝነበረት ብስማ ዝነበረ ምንም ሃፍቲ ኣይነበረን። እዚ ግን ተመስገን ኣይፈልጥን ነይሩ። ተመስገን ተንኮል ንኽሰርሕ እንትሓስብ ብልዕሊኡ ጸኒሓ ሕማቕነቱ ኣመስከረትሉ። ስለዚ ኣሕዋት እምኒ ሓደ ግዜ እንተዕንቂፉካ ንሱ እዩ እምኒ፣ ክትምለስ እንተዕንቂፉካ ግን ንስኻ ኢኻ እምኒ ይብሉ ወለድና። ስለዚ ብፍላይ ደቂ ኣንስትዮ ኣሕዋተይ ንሓደ ሰብ ካልኣይ ዕድል ኣብ ምሃብ ኣመና ተጠንቀቓ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹም እውን ሓሳብ ርእይቶ እንተ ደኣ ክትህቡ ደሊኹምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትሕመቁ እናበልና በዚ ክንፍለየኩም ሰሰናዩ።